ሰላም ዝኽበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ዘመጽእኩም ኣለኹ መጀመርታ ግን ኣርእስተ ዜና ኮርፖሬሽን መድሃኒትን ናወቲ ሕክምናን ኤርትራ 35 ሚልዮን ዶላር ዝዋግኡ መሳርሒታት ኣተኣታትዩ ሓድሽ ሓበሬታ ካብ ውድብ ጥዕና ዓለም ዝወፀ ኣቶ ጌታቸው ረዳ ኣብቲ ክልል ንሱ ዘይፈልጡ ኣኼባታት ከይካየድ ከልኪሎም ኩናት ጋዛ ሓድሽ እማመ ሰላም ኣሜሪካ ወፂኡን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ኮርፖሬሽን መድሃኒትን ናወቲ ሕክምናን 35 ሚልዮን ዶላር ዝዋግኡ መሳርሒታት ኣተኣታትዩ ዕድገ ጽላት ኣገልግሎት ጥዕና ንምምዕባል ኮርፖሬሽን መድሃኒትን ናወቲ ሕክምናን ፋርሚኮር ኣብ 2024 ልዕሊ 35 ሚልዮን ዶላር ኣሜሪካ ዝዋግኡ ዘመናዊ መሳርሒታትን መሰረታዊ መድሃኒታትን ኣተኣታትዩ ገለ ካብቲ ዘመናዊ መሳርሒታት 9 ዲጂታላዊ መሳርሒታት ራጂ 23 ተንቀሳቐስን ቋምን ኣልትራሳውንድ 10 ማሽናት ሕክምናዊ ምድንዛዝ 10 ዓበይቲ መምከኒ ማሽናት 6 ማሽናት መነጽር ሕማማት ከምኡን ሙዕቡል ማሽናት ሕክምና ስንን ካልእን ከም ዘጠቃልል ዝበዝሕ ካብኡ ተዓዲሉ ኣገልግሎት ክህብ ከም ዝጀመረ ዋና ኣካያዲ ስራሕ ኮርፖሬሽን ፋርሚኮርን ኣመሓዳሪ ትካል መፍረ መድሃኒት ኣዘልን ኣቶ ምስግና ተኽላብ ይሕበር እቲ ኣብዚ ሕጂ እዋን ኣዝዩ እንዳተለብዐ ዝኸይድ ዘሎ ፖሊዮ ህበይ ኣመልኪቱ ካብ ውድብ ጥዕና ዓለም ዝወፀ ሓድሽ ሓበሬታ ፖሊዮ ህበይ ወይ ማንኪ ፓክስ ካብ ሓደገኛታት ሕማም ምዃኑ ውድብ ጥዕና ዓለም ኣውጅሎም ኣብ ዲሞክራሲያዊት ሪፐብሊክ ኮንጎ ዝጀመረ ፖሊዮ ህበይ ናብ ሩዋንዳ፣ ኬንያ፣ ኡጋንዳ፣ ደቡብ ሱዳን፣ ቡሩንዲ፣ ማእከላይ ኣፍሪቃን ልሒሙ ቅልጡፍ ምልባዕ ይገብር ኣሎ። ዛጊት ኣብ ኮንጎ ልዕሊ 450 ሰባት በዚ ሕማም ሞይቶም ኣለዉ። ጠቕላላ ሪፖርት ተገይሩ ዘሎ ክሳብ ሕጂ 524 ሞት ከምኡውን 24,000 ዝተለኽፉ ከም ዘለዉ ተነጊሩሎ። ጠንቂ መተሓላለፊ ፖሊዮ ህበይ ጾታዊ ርክብ ምትንኻፍ ቆርበት ምስ ቆርበት ምትንፋስ ተቐራሪብካ ብምዕላልን ካልእን እዩ። ምልክታቱ ድማ ረስኒ ልዑል ሙቐት መብዛሕትኡ ግዜ ልዕሊ 101.5 ዲግሪ ፋረንሃይት ወይ 38.6 ዲግሪ ሴንቲግሬድ ሕማም ርእሲ ከቢድ ሕማም ርእሲ ቃንዛ ጭዋዳታት ቃንዛ ኣብ ጭዋዳታት ሕቖን መላግቦታትን ሕበጥ ሊምፍ ኖድስ ዕንፍሩር ባህርያዊ ዕንፍሩር ኮይኑ መብዛሕትኡ ግዜ ካብ ገጹ ይጅምር ድሕሪኡ ናብ ካልእ ክፍሊ ኣካላት ዝዝርጋሕ ድኻም ኣዝዩ ድኻም ስማዓካ ቆርቆር ምባል ቃንዛ ጎረሮ ቃንዛ ምውሓጥ ሰዓል ደረቕ ሰዓል እዩ ከመይ ጌርና ክንከላኸሎም ክታበት ኣንጻር ኤምፖክስ ምኽታብ ናይ ውልቂ መከላኸሊ መሳርሒታት መሸፈን ኣፍን ኣፍንጫን ጓንቲ መከላኸሊ ዓይኒ ምግባር ጽቡቕ ጽሬት ኢድ ብተደጋጋምን ብጽቡቕ ምሕጻብን ናይ ቀረባ ርክብ ምውጋድ ምስ ዝተለኽፉ ሰባት ወይ ውልቀ ሰባት ወይ ከዓ እንስሳታት ኣቶ ጌታቸው ረዳ ኣብቲ ክልል ንሱ ዘይፈልጡ ኣኼባታት ከይካየድ ከልኪሎም ፕሬዚደንት ጊዜያዊ ምሕዳር ትግራይ ኣቶ ጌታቸው ረዳ ኣብ ዞባታት ወረዳታትን ከተማታትን ንሱ ዘይፈልጦም ኣኼባታት ከይካየዱ ከልኪሎም ኣቶ ጌታቸው ትማሊ ሰሉስ ናብ ኩለን ዞባታት ወረዳታትን ከተማታትን ከባቢያዊ ኣብያተ ምኽሪ ናብ ዘርግሖ ደብዳበ ዝኾነ ይኹን እቲ ፕሬዚደንት ዘይፈልጡ ኣኼባ ክካየድ ግድን እንተኾይኑ ድማ ቀዲሙ ንዑ ከፍልጥ ከም ዘለዎ የተሓሳስብ እዚ ዝኸውን ዘሎ መሪሕነት ህወሓት ኣብ ክልተ ተመቒሉ ኣብ ዝርከበሉ እዋን ክኸውን እንከሎ ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ መበል 14 ጉባኤ ኣካይዱ ነቶም ኣብኡ ዘይተሳተፉ በዓል ኣቶ ጌታቸው ዝርከቦም ኣባላት ማእከላይ ኮሚቴ ካብ ኣባልነት ኣጊደ ምባሉ ይዝከር። ኣቶ ጌታቸው ዝርከቦም ልዕሊ 17 ኣባላት ማእከላይ ኮሚቴን ብርክት ዝበሉ ተጋባእቲ ደቡብን ደቡብ ምብራቕን ትግራይ ዘይሳተፍሉ ጉባኤ ዶክተር ደብረጽዮን መሊሱ ኣቦ እምበር ገይሩ ብምምራፅ ሓደሽቲ ኣባላት ማእከላይ ኮሚቴ ሰይሙሎም። እቲ ብግዜያዊ ምሕዳር ዝተዘርግሐ ደብዳበ ብመሰረት ስምምዕ ፕሪቶርያ ዝተቐመጡ ንጥፈታት ብግዜ የለን መንፈስ እናሳለጠ ከም ዝርከብ ዝገልጽ ኮይኑ ዛጊድ ዘይተዛዘሙ ዝበሎም ብፍላይ ዝተመዛበለ ህዝቢ ናብ መረበቱ ምምላስን ግዛታዊ ሓድነት ትግራይን ምኽባርን ቀዳምነት ሂቡ ይሰርሕ ከም ዘሎን ይሕበር። ምምሕዳርና ካብዚ ሒዝናዮ ዘለና ክረምቲ ጀሚሩ ክሳዕ ዝመጽእ ዓመት ዘይተመለሰ መሬትናን ገዛኣትናን ምምላስ ሰላምና ምጽናዕን ምዕማቕን ኣብ ስራሕቲ ዳግም ህንጸት እውን ከሰላሰሉ ዝግብኦም ስራሓት ክዓምም ኣብ ቅድመ ምድላው ይርከብ ይብል። ከምኡውን ኣብቲ ክልል ከም ብሓድሽ ተራእዩ ዘሎ ሕማም ኮሌራ ንምሕካምን ንምክልኻልን ዝሓለፈ ባጀት ምዕፃን መጻኢ ዓመተ 2017 ንምትላምን ቀዳምነት ሂቡ ይሰርሕ ከም ዘሎ ወሲኹ ገሊጾም ማሕበር መንግስቲ ነዚ ሒዝናዮ ዘለና መደባት ንጎድኒ ብምግዳፍ ዝካየድ ኣኼባን መደባት ጊዜያዊ ምሕዳር ዝጎድእ ስለ ዝኾነ ዘይተወደበ ኣኼባ ክካየድ ከም ዘይብሉ የፍልጥ ይብል። ካብዚ ወፃኢ ዝጽዋዕ ኮነ ዝካየድ ኣኼባ ተቐባልነት ከም ዘይብሉ ፈሊጥኩም ቅድም ዝተገብረልኩም ኣካላት መንግስቲ ግቡእ ክትትልን ቁፅፅርን ክትገብሩ የተሓሳስብ። እቲ ናብ ኩለን ዞባታትን ወረዳታትን ዝተለኣኸ ደብዳበ ንኣብያተ ዕዮት ክልልን ንክላስተር መተሓባበርትን ቅዳሕ ተገይሩ ይርከብ። ቦርድ ምርጫ ኢትዮጵያ ነቲ ዝተኻየደ ጉባኤ ኣፍልጦ ዝነፈጎ ስለ ዝኾነ ክድገም
ክፍሎም ተኸሎ ከም ዘሎ ይዝረብ ክልቲኦም ጉጅለታት ህወሓት ቦርድ ምርጫነት ውድብ ከም በሓድሽ ሰልፊ ብምዝጋቡ በመቋም ዝነበሩ አፍልጦ ክምለሰሉ ብምጥላብ ምስቲ ቦርድ ኣብ ምስሓብ ምጽንሖም ይፍለጥ ጎድኒ ጎድኒ እቶም ካብ መበል 14 ጉባኤ ህወሓት ንርሶም ዘግለሉ አባላት ላዕለዋይ መራሕቲ ዝተወደበ መድሓን ህዝብን ውድብን ዝዓለመ ኣኼባ ምክያዱን ይዝከር እዩ እቲ ሓደ መዓልቲ ዝተኻየደ ዋዕላ በዓል 10 ነጥብታት መግለጺ ቅዋም ብምውጻእ ዝተዛዘመ ኮይኑ ሓይልታት ጸጥታ ትግራይ ካብታ ውሽጢ ህወሓት ተፈጢሩ ዘሎ ፍልልይ ሓሳባት ዘይሸረው መርገጺ ሒዞም ክቕጽሉ ይጽዋዕ ኣቶ ጌታቸው ፕሬዝደንት ግዚያዊ ምሕዳር ትግራይ ብምዃን ናብ ትኽልል ስልጣን ሒዙ ብምህላው እቲ ምክፋል ናብ ረጽ ምከየምርሕ ዓብ ስጋት ፈጢሩሎም ዶክተር ደብረጽዮን ዝምራሕ ጉጅለ ስልጣን ግዚያዊ ምሕዳር ንምምዛዕ ክፍትን ከም ዝኽእል ኣቶ ጌታቸው ኣጠንቂቑ ነይሩ ህወሓት ዳርጋን 30 ዓመታት ኣብ ፖለቲካዊ ኢትዮጵያ ስልጣን ዓብሊሉ ዝጸንሐ ውድብ ኮይኑ ኣብይ ኣሕመድ ኣብ 2018 ናብ ስልጣን ምስ መጸ ኣብ ማእከል ሃገር ዝነበሮ ጽልዋና እንቆልቆለ መጺኡ ጽልዋው ናብ መቐለ ተሓጺሩ ድሕሪ ልዕሊ ፍርቂ ሚልዮን ህይወት ዘጥፍእ ዓናዊ ኩናት ትግራይ ድማ ኣብ መንጎ መራሕቲ ህወሓትን ውሽጣዊ ምፍልላይን ሕጋዊ ኩነታት እቲ ውድብን እናዓመቐ ብምምጽኡ ማእከላይ ኮሚቴው ኣብ ክልተ ተገሚዑ ባዕሉ ንባዕሉ ኣብ ምክሳስ ይርከብ ኩናት ጋዛ ሓድሽ እማመ ሰላም ኣሜሪካ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን እስራኤል ነቲ ብ19 ናሕሲ ዘቕረቦ እማመ ሰላም ድሕሪ መቕበላ ሓማስ እስራኤልን ነቲ ኣብ ጋዛ ዘካይድዎ ዘለዉ ኩናት ኣብ ውሽጢ መዓልታት ተኹሲ ደው ከብሉ ከም ዝኽእሉ ኣሚትሎም እቲ ስምምዕ ኣብ ጋዛ ክካየድ ዝጸንሐ ተጻብኦታት ደው ምባልን እቶም ሓማስን መሻርክትን ዝኾኑ ዕጡቓት ጉጅለታት ፍልስጤም ኣብ ጥቅምቲ 2023 ናብ ከባቢታት ደቡብ እስራኤል ጥሒሶም ብምእታው ዝማረኾም ጅሆታት ምምላስን ዘጠቓልል እዩ ኣሜሪካ ነቲ እስራኤልን ሓማስን ኣብ ስምምዕ ከይሰማምዑ ዝዓግት መዓንቆታት ንምብዳህ ኣብቲ መሰጋገሪ እማመታት ተባሂሉ ዝተገልጸ ውጥን ክሰርሕ ከም ዝጸንሐት ይፍለጥ እቶም ቀንዲ ነጥብታት ውጥን ኣሜሪካ እንታይ ይመስሎም ጸሓፊ ክፍሊ ወጻኢ ኣሜሪካ ብሊንከን ናብ እስራኤልን ካልኦት ሃገራት ማእከላይ ምብራቕን ግብፅን ቀጠርን ዝበጽሐ ኮይኑ ነቲ ኣብ ጉንበት ብፕሬዚደንት ጆ ባይደን ኣብ ዝተቐመጠ ውጥን መሰረት ዝገበረ ስምምዕ ሰላም ንምትግባር ይደፍእ ኣሎ እቲ እማመ ኣብ 3 ምዕራፋት ዝትግበር እዩ እቲ ቀዳማይ ገጽ ን6 ሰሙን ዝጸንሕ ሙሉእ ብምሉእን ተኹሲ ደው ምባል ምስ ሓብ ሓይልታት እስራኤል ካብ ኩሉ ህዝቢ ዝነብረሉ ከባቢታት ጋዛ ደቂ ኣንስትዮ ኣረጋውያን ሕሙማትን ውግኣትን ዘጠቃልል ምልውዋጥ ገለ ካብቶም ጅሆዝ ተታሕዙ ከምኡውን ኣብ ኣብያተ ማእሰርቲ እስራኤል ተኣሲሮም ዘለዉ ፍልስጤማውያን እስራት ምልቃቕ ክኸውን እዩ ኣብ ሕዳር 2023 ብዝተበጽሐ ስምምዕ 105 ጅሆዝ ተታሕዙ ሰባት ናብ እስራኤል ክምለሱ ከለዉ ልዕሊ 100 ድማ ክሳብ ሕጂ ኣብ ጋዛ ከም ዘየለው ይእመን እቲ ካልኣይ ገጽ ምልቃቕ ኩሎም ጅሆታት ኮይኑ ቀዋሚ ምቁራት ተጸቦታት ክስዕበዩ እስራኤል ልዕሊ 100 ሰባት ክሳብ ሕጂ ጅሆ ተታሒዞም ከም ዘለዉ ትገልጽ ካብኣቶም 71 ብሂወት ከም ዘለዉ ታምን ካልኦት 4 ቅድሚ 7 ጥቅምቲ ኣብ ጋዛ ጅሆ ተታሒዞም ከም ዝነበሩን ካብኣቶም ክልተ ከም ዝሞቱን ይእመን ኣብ ሕዳር 2023 ዝተገብረ ስምምዕ ንሓደ ሰሙን ኣብ ጸንሐ ተኹሲ ደው ምባል ሓማስ 105 ካብቶም ጅሆታት ክፈትሕ እንከሎ ኣብ ኣብያተ ማእሰርቲ እስራኤል ዝነበሩ ኣስታት 240 ፍልስጤማውያን እስራት ድማ ከም ዝፍትሑ ተገይሩ እዩ ሳልሳይ ምዕራፍ ናይቲ ስምምዕ ሰላም ዓቢ ውጥን ዳግመ ህንጸት ንምጅማርን ሬሳታት ዝሞቱ ጅሆታትን ምምላስን ዝምልከት እዩ መንግስቲ እስራኤል ብ19 ናሕሲ ኣብ ዘውፅአ መግለጺ ቀዳማይ ሚኒስትር እስራኤል ነዚ ሕጂ ብኣሜሪካ ቀሪቡ ዘሎ ምፍታሕ ጅሆታትን ዝምልከት እዚ ድማ ነቲ ኣበርቲዑ ክጸረሉ ዝጸንሐ ንጸጥታዊ ድሌታት እስራኤል ኣብ ግምት ዘእተወ ብምዃኑን ጠቒሱ ዘለዎ ተወፋይነት ገሊጹሎም ኣብዚ ውጥን ቀንዲ ማሕንቆ ነጥብታት እንታይ እዮም ሕጂ ኣብ መንጎ እስራኤልን ሓማስን ዓበይቲ ፍልልያት ከም ዘለዉ ይዝፍለጥ ሓደ ጉዳይ ቆጻል ወታደራዊ ህላዊ እስራኤል ኣብ ጋዛ እዩ እስራኤል ሓማስ ዳግማይ ከይወዳደብን ከምኡውን ምስጋራ ጾር ንምቁጻር ወታደራት ኣብ ጋዛ ክጸንሑ ከም እትደሊ ትዛረብ እንተኾነ ሓማስ ድሕሪ ምቁራጽ ተኽሲ ኣብ ጋዛ ምጽናሕ ሓይልታት እስራኤል የቃወም ብዘይካዚ ምስ እስራኤል ኣብ ቀጽርን መንነትን ናይቶም በእስራኤላውያን ጅሆታት ንምልዋጥ ክፍትሑ ዝሓተሎም ዘሎ ፍልስጤማውያን እስራት ፍልልይ ኣለዋ ስምምዕ ሰላም ንኽብጻሕ ዘሎ ዕድላት ብሊንከን ስምምዕ ምቁራጽ ተኽሲ በጽጽ ክግበር ኣለዎ እዩ ዝብል ዘሎ ንሱ ተኽሲ ደው ንምባል ነቶም ጅሆዝ ዝተታሕዙ ናብ ገዝኦም ንምምላስ ንኹሉ ወገን ኣብ ዝሓሸ መንገዲ ናብ ነባሪ ሰላምን ጸጥታን ንምብጻሕ እዚ ወሳነ ህሞት እዩ ምናልባሽ እቲ ዝበለጸ ምናልባሽ እውን ናይ መወዳእታ ዕድል ክብል ብ19 ናሕሲ ኣብ እስራኤል ኣብ ዝነበረሉ እዋን ተዛሪቦም እቲ ኣሜሪካዊ በዓል ስልጣን ካብ መንግስቲ እስራኤል ኣብ ዓቢ ስምምዕ ድሕሪ ምብጽሑ ምስ መንጎኛታት ግብፅን ቀጠርን ንምዝራብ ናብ ካይሮ أمرحلهم كلتين هاجرات مس حماس مسمرات ركب اللون حماس جن وكيلو خمسة يسدد يفلتهم أبقى أرز مدبرو أبار بوليتيكا بيت صحفة حماس خنا باسم نايم خلت حملة بمونغونيا تتبلنا تسمع معنا ينام سلازي حدش ترى زرب وحدش طلبات بنجامين نتنياهو نتأنا قدر لمخنيات يلن إلهم نسو حماس أبسم مع سلام حجون تقدس نت كم زلوب مقلات سلا على تعصص نتن أو تاونتن أرينا ينام اتخلوا أجن كن نزي خم دخمت وسير زيادة تقط خجب بريز في التنزلام أبسم مع تخص الدوم بالك بتصحت
ተገዳስነት የብሉን ንናይ ገዛእ ርእሱ ውልቃዊ ፖለቲካዊ ረብሓታት ከሳሲ ነቲ ዞባ ኣብ ምልዓል ጥራይ ተጸሚድሎ ክብል ንመንግስቲ እስራኤል ወቂሱ እስራኤል ሓማስ ኣመና ዓፂቕ ምዃኑ ብምግላጽ ጸቕጢ ክግበር ኣለዎ ዝብል መልሲ ሂባትሎ ሰራዊት እስራኤል ብሸውዓተ ጥቅምቲ ኣብ ልዕሊ ደባዊ እስራኤል ዝተፈጸመ መጥቃዕቲ ዕጡቓት ጉጅለታት ፍልስጤም መልሲ ንምሃብ ኣብ ቃዛ ሓማስ ንምጥፋእ ወፍሪ ጀሚሩሎም ኣብዚ እዋን እዚ ብወገነ እስራኤል ኣስታት 200 ሰባት ክሞቱ እንከለዉ 251 ድማ ጆሆ ከም ዝተተሓዙ ዝግለጽ ካብ ሸውዓተ ሒዙ ኣብ ቃዛ ልዕሊ 40,130 ፍልስጤማውያን ከም ዝተቐትሉ ብሓማስ ዝመሓደር ሚኒስትር ጥዕና እቲ ሃገር ይሕብር እቲ ውግእ ግን ገና ይቕጽል ኣሎ እስራኤል ኣብ ዝሓለፈ ሒደት መዓልትታት ሓያሎ ሮኬታትን ሚሳይላትን ዝተረኽበሉ መርበብ ገላራይታት ሓማስ ከም ዘዕነወትን ዓሰርተታት ኣሸበርቲ ከም ዝደምሰሰትን ትገልጽ ብሶኒ ኣብ ደቡባዊ ክፋል ቃዛ ኣብ ዝርከብ ካሃን ዩንስ ብዘጋጠመ መጥቃዕቲ ኣየር እስራኤል 6 ሰባት ከም ዝሞቱን ካልኦት 4 ድማ ኣብ ሰሜን ከተማ ቃዛ ኣብ ልዕሊ መኪና ብዝተፈጸመ መጥቃዕቲ ከም ዝተቐትሉን ማዕከናት ዜና ፍልስጤም ሓቢረን ኣለዋ አንቶኒ ብሊንከን ኣብ ቀረባ እዋን ስምምዕ ሰላም ክብጻሕ ከም ዝኽእል ዘሎ እምነት እኳ እንተገለጸ ንቢቢሲ ዝዘራረቡ ምንጭታት እስራኤል ይኹን ሓማስ ግን ዛጊት ከምኡ ዓይነት ተስፋ የብሎምን እምባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም